سلام كميتم سي كبرات سمعتنا زعبيت زيناتات هاجرات نوردي كمونا قدستي هاجراو في صامتات النقربلو هرميني ميديايو نلو مسولس بحثنا حساس الدالنا يوم حاس ارت زيناتات تاسعبنا خنقربلكم هنا نمكتالكم ان عدمنا عندنا طبطاتهم كنقدم ኤጀንሲ ማሕበራዊ መድሕን ሾደን ገንዘብ ንምቁጣብ ዝብል ምኽንያት ኣብ ናይ ፈተነ ግዜ ዝነበሩ ኣስታት 450 ሰራሕተኛታት ምስንባቱ ኣብ ክፍሊት ሓገዝ ህፃናት ምድንጓይ ምፍጣሩ ሚኒስትራት ጉዳያት ወፃኢ 57 ሃገራት እስላም ሎሚ ብዲጂታላዊ ኣገባብ ተራኺቦም ኣብ ዝቐረባ እዋን ኣብ ሾደንን ዴንማርክን ዛዕባ ዝተፈጸመ ምቅጻል ቁርኣን ይዛተዩ ምህላዎም ከምኡን ስትሮበሪ ምምጋብ ንጥዕና ኣእምሮን ልብን ኣረጋውያን ኣዝዩ ጠቓሚ እዩ ክብል ሓደ መጽናዕቲ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና نمكتالكم دقيمنا نعدمنا حج بغتان أبزر زراتو ኤጀንሲ ማሕበራዊ መድሕን ሾደን ገንዘብ ንምቁጣብ ብዝብል ምኽንያት ኣብ ናይ ፈተነ ግዜ ዝነበሩ ኣስታት 450 ሰራሕተኛታት ኣሰናቢቱ ይኹን እምበር እዚ ኩነታት ነቶም ምስ ንፅል ወላዲኦም ዝዓብዩን ካብቲ ካልኣይ ወላዲኦም ሓገዝ ንዘይረኽቡ ህፃናት ዝውሃብ ክፍሊት ደገፍ ንኽናዋሕ ምኽንያት ይኸውን ኣሎ ኣንደር ሼክል ዳውልሰን ናብቲ ክፍሊ ዘእትዎ መመልከቲ ውሳነ ክወሃቦ ዳርጋ ን4 ኣዋርሕ ከም እተፀበየ ይዛረብ ብምኽንያት እዚ ምድንጓይ ካብ ሕሳብ ባንኩ እናውፅእ ክጥቀም ከም እተገደደውን ወሲኹ ይገልጽ ካብ ዝሓለፈ ሰነት ሒዞም ኣስታት 10,000 ሰባት ዘእተውዎ ሕቶ መልሲ ክወሃቦም ይጽበዩ ምንባሮም ኣብ ኤጀንሲ ማሕበራዊ መድሕን ሾደን ሓላፊት ክፍሊ ኣሌሳንድራ ቫሊን ትገልጽ ኣብ ጽድያ መስመራት ቴሌፎን እቲ ኤጀንሲ ንሓፅር እዋን ክፉታት ኮይነን ክጸንሓየን ክትብል ቫሊን ወሲኻ መልኪታላ ኣብ ሊንሾፒንግ ከባቢ ስካጌቶርፕ ኣብ ዝርከብ ቤት መግቢ ሎም ለይቲ ብዘጋጠመ ፍንጃር ናሕሲ ናይቲ ህንፃ ምፍራሱ ተፈሊጡ ብኻልእ ወገን ኣብ ሰሜን ስቶክሆልም ከባቢ ዲርሾልም ዳንደሪድ እውን ብርቱዕ ምፍንጃር ተፈጺሙ ኣሎ ኣብ ክልቲኡ ምፍንጃራት ዝኾነ ዝተጎድአ ሰብ የለን ሚኒስትራት ጉዳያት ወፃኢ 57 ሃገራት እስላም ሎሚ ብዲጂታላዊ ኣገባብ ብኦንላይን ተራኺቦም ኣብ ዝቐረባ እዋን ኣብ ሾደንን ዴንማርክን ብዛዕባ ዝተፈጸመ ምቅጻል ቁርኣን ይዛተዩ ኣለዉ ኣብ ዩኒቨርሲቲ ኦፕሰላ ፕሮፌሰር እስላማዊ ስነ መለኮትን ፍልስፍናን መሐመድ ፋሽል ሃዝሚ በዚ ምቅጻል ቁርኣን ኣብ መላእ ሃገራት እስላም ከቢድ ቁጥዕ ከም እተላዕለ ይሕብር ድሕሪ ታፋልመይቲ ፍጻመ ምቅጻል ቁርኣን ኣብ ሃገረ ስዑድ ዓረብ ናይ ቅልውላዊ ኣኼባ ተኻይድ ምንባሩ ዝገለጸ ፋዝል ሃሽሚ ኣብዚ ናይ ሕጂ ቨርቹዋል ኣኼባ ነዚ ፍጻመ ንኾንን ኣብ ዝብል ሓድነታዊ መደምደምታ እንተተበፂሑ ንዲፕሎማስን ኣህጉራዊ ርክባትን ሾደን ከቢድ ጽፍዒት ክኾን ከም ዝኽእል ኣመልኪቱሎ ተኣኼባ ብኢራንን ዒራቅን ከምኡን ደገፍ ቱርክ ዝተዳለወ እዩ መሰረት ጸብጻብ ሬድዮ ሾደን ፖሊስ ሰሜን ሾደን መብዛሕትኡ ግዜ ንሓለውቲ ጸጥታ ብውዕል ዝውሃብ ገለ ስራሓት ይወስዱ ምህላዎም እዚ ድማ ኣብቲ ልሙድ ስርሖም ግዜ ይሻምዎም ከም ዘለዎ ገሊፆም ፖሊስ ዞባ ሰሜን ውዕል ዝፈረሙሉ ናይ ጸጥታ ኩባንያ ነቶም ቃል ዝኣተውሎም ሓለውቲ ጸጥታ ክህብ ከም ዘይከኣለ ምክትል ሓላፊ ፖሊስ ዞባ ሰሜን ላርስ ዋሃልበርግ ይገልጽ ፖሊስ ንጥርጥራት ነዊሕ ርቀት ክዕጀቦም ይግደዱ ከም ዘለውን እዚ ድማ ብኩባንያ ጸጥታ ክስራሕ ከም ዘለውን ይዛረብ ኣብ ሰሜን ሾደን ሰራሕተኛታት ንምርካብ ኣጸጋሚ ብምዃኑ እዚ ንኽኽሰት ምኽንያት ምዃኑ ኣፈኛ ኩባንያ ጸጥታ ሴኪሩስ ሓቢሩ ኣሎ ትካል ባህሊ ሕቡራት ሃገራት ዩኔስኮ ሰበስልጣን ኢጣልያ ንታሪኻዊት ከተማ ቬኔስያ ነኽቢብዋ ዝርከብ ቀላይን ንምውሓስ ፃዕርታት ክሕይሉ ከም ዝግባእ ብምግላጽ ቬኔስያ ኣብ ዝርዝር ናይቶም ኣብ ሓደጋ ዝርከቡ ቅርስታት ዓለም ክጽብጸብ ሓሳብ ኣቕሪቡ ዩኔስኮ ኣብ ዝሃቦ ለበዋ ቬኔስያ ብምኽንያት ክሊማዊ ለውጥን ዘየቋርጽ ቱሪዝምን ተመሊሱ ዘይጽገን ዕንወት ከም ዘጋጠማ ገሊጹ ኣሎ እቲ ለበዋ ንኽጸድቕ ዝመጽእ መስከረም ኣብ ርያድ ናብ ዝካየድ ኣኼባ ኮሚቴ ቅርሲ ዓለም ዩኔስኮ ክለኣኺ ህንፃዊ ስራሓት ጽልዋታት ክሊማዊ ለውጥን ብብዝሒ ዝዝውተር ቱሪዝምን ሓዊሱ ብሰንኪ ምትእትታው ደቂ ሰባት ዝርአ ዘሎ ቀጻል ምብልሻው ኣብዚ ኣድማሳዊ ክብሪ ዝወሃቦ ቅርሲ ዘይጽገን ዕንወት ከየምጽእ ስጋኣት ኣሎ ይብል ዩኔስኮ ብተወሳኺ ምልዋጥ ተፈጥሮን ንጥፈታት ደቂ ሰብን ብዘስዓቦ ድምር ጽልዋታት ኣብ ህንፀት መዋቕራትን ከተማታትን ዕንወት የስዕብ ኣሎ ክብል ወሲኹ ገሊጹ ብሓፈሻ ጣልያን ነዞም ጉዳያት ትርጉም ዘለዎ ስራሕ ብዘይምፍጻማ ብሓደ ወገን ሓበራዊ ስትራቴጂያዊ ራእይ ብዘይምህላው ከዓ ብኻልእ ወገን ከም እተዓንቀፈን ወሲኹ መልኪቱ ብኮሚቴ ቅርስታት ዓለም ንኽጸድቕ ዝተዳለወ ነድፋዊ ውሳነ እዞም ነባራትን ዝተሓላለኹን ሽግራት ኣብ መፍታሕ ርኡይ ገስጋስ ከም ዘይተረኣየ ብምግላጽ ብጣልያን ዝቐረቡ ስጉምትታት ገና እኹላት ከም ዘይኮኑ ወሲኹ ተሓሳሲቡሉ ኮሚቴ ቅርሲ ዓለም ካብ 10 ክሳብ 25 መስከረም ኣብ ርያድ ክእከብ ምዃኑ ተፈሊጡ ኣሎ ኣብቲ ጉባኤ ናብ ዝርዝር ቅርስታት ዓለም ዝውሰኹ 53 ሓደስቲ ሕፁያት ቦታታት ክዝተየሎም እዩ ሓደ ዓለም ለኻዊ ቅርሲ ኣብ ሓደጋ ኣሎ ዝብል ምልክት እንተወፂኡ ንመጻኢ ዝሓሸ ዕቃበ ክግበረሉ ንምትብባዕ ዝዓለመ እዩ
እትተወስደ ስጉምትታት ዘይዕግብ ኮይኑ እንተተረኺቡ ግና ቅርሲ ዓለም ዝብል ስያሙ ክስረዝ ይኽእል እዩ። ዝሓለፈት ወርሒ ሓምለ ኣብ ታሪክ ዓለምና ክብረ ወሰን ሃሩር ዝተመዝገበላ ምዃና ውድብ ሜትሮሎጂ ዓለም ሕቡራት ሃገራት ገሊጹ። ዝሰክፍ ኣንፈት ክሊማ ዓለምና ምቾት ዘይህብ ኣብ ልዕሊ ምዃኑ ንዘላቒ ቁጠባዊ ልምዓት ኣፍራይነት ከምኡውን ዘላቒ ልምዓት ንምዕዋዝ ዝፅዕራ ሃገራት ርኡይ ብድሆታት ኣስዒቡሎ። ኣብ ኣህጉራዊ ውድብ ዕዮ ምሁር ስነ ቁጠባ ኒኮላይ ማትሬይ ምውሳኽ ሙቐት ዓለምና ኣብ ኣፍራይነት ኣዝዩ ዓብዪ ኣሉታዊ ሳዕቤን ከም ዘለዎ ይገልጽ። እቲ ኣሉታዊ ሳዕቤናት ካብ ልዕሊ 24 ክሳብ 26 ዲግሪ ሴልሲየስ ሙቐት ዝጅምር ኮይኑ ኣብ ከም ሕርሻን ህንፃን ዝኣመሰሉ ኣካላዊ ፀዓት ዝሓቱ ስራሓት ስሉጥነት ሰራሕተኛታት ኣብ 33 ክሳብ 34 ዲግሪ ሴልሲየስ ክሳብ 50 ሚእታዊት ክወርድ ይኽእል እዩ። እቲ ኣዝዩ ዘተሓሳስብ ግና እዚ ሳዕቤናት ኣብ ጽላል ዘለዎ ግን እኹል መዝሓሊ ኣየር ኣብ ዘይብሉ ቦታታት ስራሕ ከይተረፈ ክረአ ከም ዝኽእልን ንብዙሓት ሰራሕተኛታት ኣብ ሓደጋ ክእቱ ዝኽእልን ምዃኑ እዩ። ብክሊማዊ ለውጡ ዝዓበየ ሃስያ ዝወርዶ ጽላት ሕርሻ ኮይኑ 60 ሚእታዊት መንቆልቋል ኣፍራይነት ክሕዝ ከም ዝኽእል ስጋታት ኣሎ። እዚ ከምዚ ኢሉና ኣሎ በጃ ክዳን ወድዮም ኣብ ትሕቲ ብርቱዕ ፀሓይ ንነዊሕ ሰዓታት ኣብ ደገ ክሰርሑ ዝጠልቡ ዕዮታት ንወቕዒ ሙቐት ተቓላዕቲ ከም ዝገብሩ ማትረይ ወሲኹ ተሓሳሲቡ። እዚ እናወስኺ ዝኸይድ ዘሎ ፀገማት ንምምካት ኣብ ምጉዳል ክሊማዊ ለውጢ ዓለምና ዘተኮረ ህፁፅ ስራሕ ክካየድ ከም ዝግባእ ድማ ወሲኹ ስሚሩሉ ኣሎ። እዚኦም ድማ ናይ ዕረፍቲ ግዜያት ምውሳኽ፣ ውሕስነት ማይ ምርግጋፅ ከምኡውን ሰራሕተኛታት ምዝውዋርን ይርከቦም። ብዘይካዚ ኣብ ክብደት እቲ ጉዳይ ዘሎ ኣፍልጦ ከም ዝዓቢ ምግባር ኣገዳሲ እዩ። ብመሰረት ጸብጻብ ሄልሲንክ ታይምስ ኣብ መዓልታዊ መጋግባኻ ስትሮበሪ ምውሳኽ ብፍላይ ንኣእምሮዊ ንጥፈት ሽማግለታትን ሓፈሻዊ ጥዕናን ርኡይ ረብሓታት ከም ዘለዎ ተገሊጹ። ብመሰረት እዚ ኣብ መጽሔት ኒውትሪሽን 2023 ዝቐረበ ሓድሽ ዳህሳስ መዓልታዊ ስትሮበሪ ምምጋብ ምስ ምምሕያሽ ዓቕሚ እምሮ ምንካይ ጸቕጢ ደምን ዝለዓለ ዓቕሚ ጸረ ኦክሲጅንን ዝተኣሳሰር ምዃኑ ተረጋጊጹ ኣሎ። ካብ 66 ክሳብ 78 ዝዕድሚኦም 35 ጥዑያት ደቂ ተባዕትዮን ደቂ ኣንስትዮን ዘሳተፈ ምርምር ሳንዲያጎ ስቴት ዩኒቨርሲቲ ንተሳተፍቲ 26 ግራም ኣብ በረድ ዝነቐጸ ፓውደር ስትሮበሪ ንሳምንታት ብምምጋብ ነቲ ውፅኢት ብደቂቕ መዝጊቡሉ። እቶም ተሳተፍቲ ስትሮበሪ ድሕሪ ምብላዕ ንቕሓት ኣእምሮኦም 5.2 ሚእታዊት ወስኽ ከርኢ እንከሎ ሲስቶሊክ ጸቕጢ ደም ከዓ ብ3.6 ሚእታዊት ምንካይ ኣርእሎም። ብዘይካዚ ኣብ ጠቕላላ ዓቕሚ ጸረ ኦክሲጅን ናይ 10.2 ሚእታዊት ወሰኽ ተመዝጊቡሎ። ኣብ ሳንዲያጎ ሕቡራት መንግስታት ኣሜሪካ ክኢላ ምንቅስቓስ ኣካላትና መጋግባን ከምኡውን ዋና ኣካያዲት እዚ መጽናዕቲ ፕሮፌሰር ሽሪን ሁሽማንድ ስትሮበሪ ምውሳድ ንኣእምሮዊ ንቕሓት ከም ዘደንፍዕን ከም ልዑል ጸቕጢ ደም ዝኣመሰሉ ሓደጋታት ልብን ስርዓተ ደምን ከም መሓይሽ ከም ዝኽእልን ዘርእዩ ትብል። ኣብ መዓልታዊ መጋግባ ከም ስትሮበሪ ምውሳኽ ዝኣመሰለ ቀሊል ለውጢ መጋግባ ብምግባር ኣብ ጥዕና ኣረጋውያን እዚ ለውጥታት ከነምጽእ ንኽእል ኢና ክትብል ወሲኻ ሓቢራ። ስትሮበሪ ንጥዕና ልብና ኣገደስቲ ዝኾኑ መኣዛታት ፎሌት፣ ፖታስየም፣ ፋይበር፣ ፋይቶስትሮልን ፖሊፊኖልን ከም ዘለዎ ጸብጻባት የመልክቱ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና።
ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ርእሰ ከተማ ሩስያ ሞስኮ ዝርከብ ሰማይ ጠቀስ ህንፃ ዳግማይ ብሰብ ኣልቦ ነፋሪት ከም እተሃርመ ከንቲባ ሞስኮ ሰርጌይ ሶብያኒን ገሊጹ። ሓያሎ ሰብ ኣልቦ ነፈርቲ ኣብ ሓደ ለይቲ መጥቃዕቲ ምክያድን እንተኾነ ግና ኣብ ሞስክቫ ሲቲ ኮምፕሌክስ ዝርከብ ህንፃ ዳግማይ ከም እተጠቕዐ ሶብያኒን ወሲኹ ሓቢሩ። እቲ መጥቃዕቲ መበል 21 ደርቢ እቲ ህንፃ ሃስያ በፂሕዎ ኣሎ። እንተኾነ ግና ዛጊት ኣብ ሰብ ዝበፅሐ ዝኾነ ጉድኣት የለን። ሚኒስትሪ ምክልኻል ሩስያ ነዚ መጥቃዕቲ መልኪቱ ንዩክሬን ከሲሱ ኣሎ። ኪየቭ ኣብቲ ጉዳይ ዝኾነ ርእይቶ ኣይሃበትናል። ሶብያኒን ኣብ ዝሃቦ ሓፂር መግለፂ ልዕሊ 150 ተርቢዒት ሜትሮ መስትያት ከም ዝዓነወ ኣገልግሎት ውፅኢት ረድኤት ከዓ ኣብቲ ቦታ ይሰርሑ ምህላዎም ሓቢሩ። ብኻልእ ወገን ሚኒስትሪ ምክልኻል ሩስያ ኣብ ዞባ ሞስኮ 2 ሰብ ኣልቦ ነፈርቲ ዩክሬን ብስርዓታት ፀረ ነፈርቲ ሩስያ ከም እተወቕዓ ኣፍሊጡ። ካልእ ሰብ ኣልቦ ነፋሪት ብኤሌክትሮኒካዊ ፀረ ነፈርቲ ድሕሪ ምዕፋና ኣብቲ መንበር ዘይብሉ ሞስኮቫ ሲቲ ኮምፕሌክስ ከም እተሓምሸሸት ኣፍሊጡ። እዚ እናኾነ ማዕርፎ ነፈርቲ ሞስኮ ቪኔኮቭ ንሓፂር እዋን ከም እተዓፅኦ ማዕከና ዜና ሩስያ ሓቢረን። ኣብ ዝሓለፈ ዋርሕ ሞስኮ ኣብ ልዕሊ መሬታ ብዩክሬን መጥቃዕቲ ሰብ ኣልቦ ነፈርቲ ከም እተኻየደላ ብተደጋጋሚ ክትከስስ ምጽናሓ ጸብጻባት የመልክቱ። እምበር ክቡራት ሰማዕትና ንሎሚ ባሕቲ ናሓሰ ብሃርሜኒ ሚድያ ዝተዳለወ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።